ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ጸወታታት ኣብ ዝቐጸለሉ ቸልሲ ምስ ሊድስ ዩናይትድ ብናይ ሓባር ውጽኢት 0-0 ተፈላለያ። ኣሰልጣኒ ቸልሲ ቶማስ ቱኸል ካብ ናይ ኤቨርተን ዓወቱ ሽዱሽተ ለውጢ ብምግባር እዩ ናብዚ ናይ ሎሚ ጸወታ ዝኣተወ። ንማሶን ማውንትን ከምኡውን ክርስቲያን ፑሊሲች ናይዛ ክለብ ቶማስ ቱኸል ናይ ዘይተሰዓርነት ጉዕዞ ናብ 12 ጸወታታት ክብ ከብሎ ክኢሉ ኣሎ። እዚ ድማ ኣብ ምጅማር ንክንድዚ ዝኣክል ጸወታታት ብዘይተሰዓርነት ዝኸደ ፋልማይ ኣሰልጣኒ ቸልሲ ክኸውን ክኢሉ ኣሎ። ቸልሲ ንሓላው ወልዳት ሜንዲ፣ ሩዲገር፣ ክርስቲያንሰን፣ ኣዝፕሊኩዌታ፣ ዚያች፣ ጆርጊኒዮ፣ ካንተ፣ ቺልዌል፣ ማውንት፣ ካይ ሃቨርትዝ፣ ፑሊሲክን ብምሓዝ እያ ናብ ሜዳ ኣትያ። ንጎሎ ካንተ ብሉጽ ተጻዋታይ ናይዚ ግጥም ኣብ ዝተሰመየሉ ድማ ብዘይ ሸቶ ካብ ሜዳ ክትወጽእ ብምኽኣላ ኣዛራቢ ርእስቲ ኮይኑ ኣሎ። ቸልሲ በዚ ናይ ሎሚ ውጽኢት ካብ ሜዳ ወጺኣ ካብ ዘካየደቶም ጸወታታት ን14 ሚእታዊት ጸወታታት ጥራሕ ክትዕወት ብምኽኣላ እቲ ዝኸፍአ ዓወት ኣልቦ ጉዕዞ ካብ ሜዳ ወጻኢ ክኸውን ክኢሉ ኣሎ። በያ ከሎ ሊድስ ድማ ኣብ መድረኽ ፕሪምየር ሊግ ናብ ፉልሃም ተጓዒዛ ጸወታኣ ከተካይድ እያ። ብዘይካዚ ትማሊ ምሸት ካብ ዝተኻየደ ግጥማት መድረኽ ፕሪምየር ሊግ ኒውካስትል ዩናይትድ ምስ ኣስቶን ቪላ 1-1 ተፈላለያ። ብኸምዚ ውጽኢት ዝኸደ መድረኽ ፕሪምየር ሊግ ጽባሕ እውን ብዝተፈላለየ ግጥማት ክቕጽል እዩ። ኣብዚ ናይ ጽባሕ ጸወታ ልዑል ግምት ረኺቡ ዘሎ ናይ ደርቢ ግጥም ክለባት ሰሜን ለንደን ዝኾና ኣርሰናል ኣንጻር ቶተንሃም እዩ። ሎሚ ቀዳም ካብ ዝተኻየደ ካልእ ግጥማት ድማ ኣብ መድረኽ ሊግ ኣብ ፈረንሳ ሴንት ኢቴይን ንኣንገርስ 1-0 ክትረትዓ ከላ ኣብ መድረኽ ላሊጋ ስጳኛ ድማ ኣላቨዝ ምስ ካዲዝ 1-1 ተፈላለየን። ኣሰልጣኒ ማንቸስተር ዩናይትድ ኦሊ ጉናር ሶልሻየር ክለቦም ምስ ኣይፖር ስፖርት ቤይሊ ኣብ 2016 ብኣሰልጣኒ ናይዛ ክለብ ነበር ጆዜ ሞሪኖ ናብዛ ክለብ ዝተጸንበረ ኮይኑ ብሰንኪ ዝገጠሞ ማህሰይቲ ግን ከምቲ ዝድለ ናብ ሜዳ ክስለፍ ኣይተራእየን። በዚ ድማ እዚ ወዲ 26 ዓመት ካብ ቪያሪያል ብ25 ሚልዮን ፓውንድ ካብ ዝመጽእ ኣብ 100 ጸወታታት ናይዛ ክለብ ጥራሕ ክስለፍ ተራእዩ። እንተኾነ ግን ብዘለዎ ብቕዓት ኣሰልጣኒ ኦሊ ጉናር ሶልሻየር ምስዛ ክለብ ዘለዎ ውዕል ከሐድሰሉ ልዑል ድሌት ገይሩ ዝሰርሕ ዘሎ ቤይሊ ኣብዚ ዓመት ኣብ ሸሞንተ ጸወታታት ናይ ፕሪምየር ሊግ ጥራሕ ክስለፍ እዩ ተራእዩ። እንግሊዛውያን ክለባት ቸልሲን ማንቸስተር ዩናይትድን ንተኸላኻሊ ሮማ ጆዋን ሉዊጂ ማንቺኒ ናብ መሳርዕ ንምጽንባር ይሰርሓ ከም ዘለዋ መርበብ ሓበሬታ ዘ ኤክስፕረስ ኣፍሊጣ። እዘን ክለባት ነዚ ተጻዋታይ ንምፍራም በታ ቁጠባዊ ቅልውላው ናይ ኮቪድ-19 ትሳቐ ዘላ ክለብ ሮማ ናይ 27 ሚልዮን ፓውንድ ጠለብ ቀሪብለን ከም ዘሎ እያ ዘ ኤክስፕረስ ወሲኻ ትሕብር ዘላ። ኢጣልያዊት ክለብ ጁቬንቱስ ንኣርጀንቲናዊ ኣጥቃዓይ ናይታ ክለብ ፓውሎ ዲባላ ክትሸጦ ከም ዝኾነት ይግለጽ ኣሎ። እዛ ክለብ ናብዚ ውሳነ ትኣቱ ዘላ ንመስርሕ ምስግጋር ዝኾና ገንዘብ ንምእካብ ምዃና እያ ኣብ ኢጣልያ ዝመደበራ መርበብ ሓበሬታ ኮሪየር ዴሎ ስፖርት ትሕብር ዘላ። እዚ ወረታት ኣብ ዝወጽኣሉ ዘሎ ግዜ ድማ ስጳኛዊት ክለብ ባርሴሎና ንውሳነ ኮኸብ ተጻዋታያ ሊዮኔል ሜሲ ብምዕዛብ ናብ መስርሕ ናይ ዲባላ ክትኣቱ ምዃና ኣፍሊጣ ዘላ። ኢጣልያዊት ክለብ ጁቬንቱስ ኣብ ልዕሊ ኣጥቃዒ ሊዮን ሆላንዳዊ ሜምፊስ ዲፓይ ተገዳስነት ከም ዘሕደረት ኣብ ኢጣልያ ዝመደበራ መርበብ ሓበሬታ ቱቶ ስፖርት ኣፍሊጣ። እዛ ክለብ ብዘይካ ኣብ ልዕሊ እዚ ኣጥቃዒ ኣብ ልዕሊ እቲ ብልቓሕ ምስ ማርሴይ ዝጻወት ዘሎ ካልእ ኣጥቃዒ ናፖሊ ኣርኩድስ ሚልክ ክለብ ባርሴሎና ልዑል ዝኾነ ተገዳስነት ረኺቡ ከም ዘሎ ዝፍለጥ እዩ። ናይ ክንፊ ኣጥቃዒ ሊቨርፑል ጃርዳን ሻኪሪ ኣብ ክረማት ካብዛ ክለብ ክወጽእ ከም ዝኽእል ፉትቦል ኢንሳይደር ኣፍሊጣ። እዚ ስዊዘርላንዳዊ ኣብ ኣንፊልድ ዘለዎ ውዕል ከብቅዕ 2 ዓመት ተሪፉ እኳ እንተሃለወ ብሰንኪ ዋሕዲ ምስላፍ ግን ናብ ካልእ ክለብ ክግዕዝ ዝግደድ ዘሎ። እዚ ዜናታት ኣብ ዝስምዓሉ ዘሎ ግዜ እምበኣር ሊቨርፑል ንሻኪሪ ዝደለየት ክለብ 23 ሚልዮን ፓውንድ መልቀቂ ዋጋ ከም ዝሰለዓትሉ ትገልጽ ዘላ። ናይ ከተማ ለንደን ክለብ ቸልሲ ኣብ ክረማት ንኤርሊንግ ሃላንድ ከምኡውን ኪንግስሌይ ኮማን ናብ መሳርዓ ንምጽንባር ኣብ መሳርዓ ገለ ለውጢ ክትገብር ከም ዝኾነት ይግለጽ ኣሎ። እዚ ኣብ ዝኾነሉ ድማ ገለ ኣብዛ ክለብ ካብ ዝርከቡ ተጻወትቲ ብምሻጥ ፋይናንሳዊ ሓገዝ ክትረክብ ምዃና እዩ ዝግለጽ ዘሎ። በዚ ድማ ኣሰልጣኒ ቶማስ ቱኸል ኣብ ክረማት እንታይ ለውጢ ከም ዝገብር ንኹሉ ደጋፊ ናይዛ ክለብ ዓቢ ሃንቀውታ ኮይኑ ቀሪቡ ኣሎ። ኣጥቃዓይ ቦርሲያ ዶርትመንት ኤርሊንግ ብሮት ሃላንድ ኣብ ክረማት ቀዳማይ ምርጫ ናይዛ ክለብ ኮይኑሉ ኣብ ዘለወሉ ግዜ እምበኣር ናይ ክንፊ ተጻዋታይ ባየር ሙኒክ ኪንግስሌ ኮማን ከምኡውን ሓላው ውሉዳት ኤሲ ሚላን ጂያንሉጂ ዶናሩማ እውን ኣብ ራዳር ናይዛ ክለብ ኣትዮም ኣለዉ። እዚ ዜናታት ኣብ ዝወፅኣሉ ድማ በዚ ኣሰልጣኒ ናብ መሸጣ ክቐርቡ ዝኽእሉ ተፃወትቲ ወፂኦም ኣለዉ። መዝነት ምስልጣን ካብ ፍራንክ ላምፓርድ ዝተረከበ ቱኸል እምበኣር ኣብዛ ክለብ ዘየገድስዎ ተፃወትቲ ክኣሊ ምዃኑ እዩ ዝግለጽ ዘሎ። ቀዳማይ ካብዛ ክለብ ክወፅእ ዝኽእል ተፃዋታይ እምበኣር ምስ ምምጻእ ቱኸል ናብ ስታንፎርድ ብሪጅ ኣብ ወርሒ ጥሪ ኣብ ጽቡቕ ኩነታት ዘየለ ኣሜሪካዊ ናይ ክንፊ ኣጥቃዒ ናይዛ ክለብ ክርስቲያን ፑሊሲክ እዩ። እዚ ተፃዋታይ ኣብ ዶርትመንድ እውን ኣብ ትሕቲ ሰልጣኒ ክሰርሕ ተራእዩ። ኣብዚ ግዜ ግን ከምቲ ኣብ ትሕቲ ላምፓርድ ዝነበሮ ናይ ምስላፍ ዕድል ይረክብ ብዘይምህላው እቲ ቀዳማይ ካብዛ ክለብ ናብ መሸጣ ክቐርብ ዝኽእል ተፃዋታይ ኮይኑ ቀሪቡ ዘሎ። ቸልሲ ነዚ ውዕሉ ከብቅዕ 3 ዓመት ተሪፎ ዘሎ ተፃዋታይ ምስ ኣገልግሎቱ ክሳብ 70 ሚልዮን ፓውንድ ተሚና ናብ ዕዳጋ ክትወርዶ ከም ትኽእል እዩ ዝግለጽ ዘሎ። ካልኣይ ካብዛ ክለብ ናብ መሸጣ ክቐርብ ዝኽእል ተፃዋታይ ድማ ኢጣልያዊ ተኸላኻሊ ናይዛ ክለብ ኤመርሰን ፓልሜሪ እዩ። ምስ ምምጻእ ቤን ቺልወል ናብዛ ክለብ ቦትኡ ክምንጠል ዝረአ ዘሎ ኤመርሰን ኣብ ክልቲኡ ናይ ማእዝን መስመር ምክልኻል ብቤን ቺልወል ከምኡውን ማርኮስ ኣሎንሶ ክዕብለል እዩ ዝረአ ዘሎ። ከም ፑሊሲክ ናብ ፀወታታት ናይ ምስላፍ ዕድል ክረኽበላ ዝኽእል ክለብ ክጽንበር ምስ ዝደሊ ድማ እዚ ተኸላኻሊ ካብዛ ክለብ ክወፅእ ናይ ግድን ክኸውን እዩ። በዚ ድማ እዚ ኣብዛ ክለብ ዘለዎ ውዕል ንኸብቅዕ ዓመት ተሪፍዎ ዝርከብ ኤመርሰን ብ20 ሚልዮን ፓውንድ ናብ መሸጣ ክቐርብ ከም ዝኾነ እዩ ተፈሊጡ ዘሎ። ሳልሳይ ካብዛ ክለብ ናብ መሸጣ ዝቐርብ ድማ ኣብ ናይዛ ክለብ ከም ቀዳማይ ሓላው ውሉዳት ኮይኑ ኣብዛ ክለብ ክቕጽል ዘለዎ ተኽእሎ ኣዝዩ ትሑት ብምዃኑ እዩ ካብዛ ክለብ ክወፅእ ልዑል ተኽእሎ ከም ዘሎ ዝግለጽ ዘሎ። ብመሰረት ካብ ሰበ ስልጣን ዘብሉስ እዚ ስጳኛዊ ሓላው ውሉዳት ኣብዛ ክለብ ከይተሰለፈ ንሰሙን 150,000 ፓውንድ ደሞዝ ክወስድ ስለ ዘይዋፅኦም ናብ መሸጣ ከቕርብዎ ተደፋፊኦም ከም ዘለዉ እዩ ተፈሊጦም። እንተኾነ በዛ ክለብ 40 ሚልዮን ፓውንድ ተተሚኑ ብምህላው ነዚ መጠን መሰጋገሪ ብምኽፋል ክትገዝኦ ክቐርብ ዝኽእል ተፃዋታይ ቸልሲ ድማ ኣብዚ ግዜ ምስ ኢጣልያዊት ክለብ ኤሲ ሚላን ብልቓሕ ኣብ ምጽዋት ዝርከብ ወዲ 23 ዓመት ናይ ማእከል ተኸላኻሊ ፊካዮ ቶሞሪ እዩ። እዚ 25 ክኸውን እዩ። ሓሙሻይ ካብዛ ክለብ ናብ መሸጣ ክቐርብ ዝኽእል ዝሓለፈ ዓመት ኣብ ሜዳ ስታንፎርድ ብሪጅ ኮይኑ ክደምቕ ኢና ተዓዚብና። ኣብ ትሕቲ ኣሰልጣኒ ፍራንክ ላምፓርድ ብምዃን ኣብ 34 ግጥማት ተሰሊፉ 15 ሹታት ከመዝግብ ብምኽኣሉ፣ እዚ ግን ኣብ ትሕቲ ኣሰልጣኒ ቶማስ ቱኸል ዝኾነ ውፅኢት ከምኡውን ናይ ምስላፍ ዕድል ክረክብ ዘይከኣለ ኣብርሃም ቦትኡ ብቲሞ ቨርነር ክምንጠል እዩ ዝረአ ዘሎ። ምርጩ ቲሞ ቨርነር ዝገበረ ኣሰልጣኒ ቶማስ ቱኸል ድማ ንኣብርሃም ናይ ምምራፅ ተኽእሎ ትሑት ምዃኑ እዩ ዝግለጽ ዘሎ። እዚ ካብ ኮነ ድማ እዚ ብክለባት ዌስት ሃም፣ ኣስቶን ቪላ ከምኡውን ሳውዝሃምፕተን ዝህደን ዘሎ ኣብርሃም 40 ሚልዮን ፓውንድ ተተሚኑ ናብ ዕዳጋ ክወርድ ትጽቢት ተገይሩሉ ዘሎ። ስለዚ ቸልሲ ነዞም ኣብ መጀመርታ ዝጠቐስናዮም ኤርሊንግ ሃላንድ፣ ኪንግስሌይ ኮማን፣ ጂያንሉጂ ዶናሩማን ንምፍራም ኢላ ነዞም ዝገለጽናዮም ተጻወትቲ ናብ መሸጣ ትወርድ እኳ ተሃለወት፣ ኣሰልጣኒ ናይዛ ክለብ ቶማስ ቱኸል ነዛ ክለብ ዘይትድፈር ንኽገብራ ልዑል ዕዮ ገዛ ክጽበዮ ምዃኑ ድማ ኣብ ግምት ከእትዎ ከም ዘለዎ ድማ ክስሕቶ የብሉን። ተዘይኮይኑ ብኸምዚ ዓይነት ለውጢ ዝኾነ ዓወት ከምጽእ ተዘይክኢሉ ውሳነ ወናኒ ናይዛ ክለብ ሮማን ኣብራሃሞቪች እንታይ ምዃኑ ዝስሕቶ ኣይመስለናን። እምበኣርከስ ክቡራትን ክቡራን ሰማዕትና ዕለታዊ ዜና ስፖርት ኣብ ዛዚምና ኣለና። ምሳኹም ዝጸናሕኩ ሄኖክ ኦባዝጌ ሰሰናዩ።